ሰላምታና ይብጻሕኹም ክብራትን ፍትዋትን ተኸታተልትና እዚ ትግራይ ሆራይዘን እዩ ዓደሽቲ እዋናዊ ዜናታትን ሓፀርቲ ምዕባለታትን ሒዝናልኩም ቀሪብና ኣለና ንምክትታልኹም ብክብሪ ንዕድም ሳብስክራይብ እንዳገበርኩም ተኸታተሉና ፕሬዚደንት ግዚያዊ ምምሕዳር ትግራይ ጌታቸው ረዳ ናበይ ኣተወ ዝብሉ ሕቶታት ብበዝሒ ይስምዖም ዘሎም በቲ ካልእ ገጽ ድማ ልመና ስልጣን በዓል ዶክተር ደብረጽዮን ገብረ ሚካኤል ንቀዳማይ ሚኒስትር መሰረት ብምግባር እውን ዘለዉ ምዕባለታት ሓደሽቲ ነገራት እናወፅኦም ዝርከቦም ቅድሚ ሒደት መዓልታት ንፕሬዚደንት ግዚያዊ ምምሕዳር ትግራይ ጌታቸው ረዳ ዝትክእ ሰብም ሕውፂ ሒዞም እቶም ብዶክተር ደብረጽዮን ገብረ ሚካኤል ዝምራሕ ክፋል ውሓትም ናብ ቀዳማይ ሚኒስትር ኣብዪ ኣሕመድ ከም ዝተጓዓዙ ተረጋጊፆም ናብቲ ቀዳማይ ሚኒስትር ዝተጓዓዙ ድማ ስልጣን ንምልማን ኮይኖም እዚ ድማ ብካልኦት ተጋሩ ወይ ድማ እቶም ዝተፈለዩ ጉጅለ ህወሓት እንትኸውን ባንዳን ፅግዕተኛን ዝበስበሱን እንዳበሎም ዝተፈረጁሉ እዮም እቶም ጉባኤ ካይድና ፅግዕተኛ ዝበስበሰ ሓይሊ እንዳበሉ ዝፍርጁ ዘለዉ ኣካላት ድማ ናብ 4 ኪሎ ከይዶም ስልጣን ይልምኑ ከም ዘለዉ ዘመላኸተ እዮም እቲ መበል 14 ውድባዊ ጉባኤ ገይረሉም ምትዕራይ መሪሕነት ዝገበረ ክፋል ህወሓት ቅድሚ ሰሙን ኣብ ጉዳይ ሓዱሽ ተተካኢ ፕሬዚደንት ግዚያዊ ምምሕዳር መሰረት ብምግባር ምስ ኣዘዝቲ ሰራዊት ትግራይ ከም ዘተይን ኣብ ምርዳእ ከም ዝበፅሐን ገሊፁ ነይሩ እዮም ይኹን እምበር ብወገን ሰራዊት ትግራይ ግን ብግልፂ ዝተዋሃበ መብርሂ ወይ ድማ ሓበሬታ የለን በዚ በለበቲ ብመሰረት ምስ ሰራዊት ዝተገበረ ዝርርብ ብምባል ናብ ቤት ፅሕፈት ቀዳማይ ሚኒስትር ዝተጓዓዞም ዶክተር ደብረፅዮን ገብረ ሚካኤል ኣቶ ኣማኒኤል ኣሰፋን ዶክተር ፍሳ ሃብቶፅዮን ዝሓዘ ጉጅሎም ብትክክል ዘቕረብዎ ሕቶን ዝተዋሃቦ መልስን ሕዚ እውን ኣዘራራቢ ኮይኑ ቀፂሎሎም ብመሰረት ፍልፍላት ሓበሬታ እቶም ጉጅለ ህወሓት ምስ ኣዘዝቲ ሰራዊት ኣብ ዝገብርዎ ዘተም ጀነራል ታደሰ ወረደ ፕሬዚደንት ይኹን ዝብል ሕርያ ሒዞም ከም ዝተኸራኽሩም ይኹን እምበር እቶም ኣዘዝቲ ሰራዊት ትግራይ ግን ሕዚ እውን ካብ ገጋኹም ተምሃሮም ኣነ ዝበልክዎ ጥራሕ ተቐበሉ ካብ ምባል ተኣረሙም መጀመርታ ምስቲ ሓደ ጉጅለ ህወሓት እውን ተዘራርቡም ኩሉ ዝሰማምዕሉም መስርሕ ክኸውን ኣለዎ ኢሎም ከም ዝመለሰሎም እዩ ተረጋጊፁ ዘሎም ይኹን እምበር እቲ መልሲ ኣዘዝቲ ሰራዊት ንጎኒ ብምግዳፍ እቲ ስልጣን ዝምልከት ንሕና ኢና ንውስን ዝበሎም ደብረፅዮን ዝመርሖ ጉጅለ ህወሓት ናብ ፕሬዚደንት ብልፅግና ኣብዪ ኣሕመድ ቀሪቡም ብመሰረት ዘሕለፍናየ ውሳነ ጀነራል ታደሰ ወረደም ፕሬዚደንት ግዜያዊ ምምሕዳር ክኸውን ፀሓፈልና ከም ዝበልዎ እዩ ተረጋጊፁ ዘሎም ይኹን እምበር እቲ ሕቶ ህወሓት በቲ ቀዳማይ ሚኒስትር እውን እወንታዊ ምላሽ ይርኸበን እቲ ቀዳማይ ሚኒስትር ብዛዕባ ፕሬዚደንት መን ይኹን ዝብል ንስኩ ስነ ከም ዘይኽእልን እቶም ብጌታቸው ረዳ ዝምርሑ ጉጅለ ህወሓት እውን ኣብቲ ጉዳይ መሰረት ገይሮም ከዛትዮም ከም ዝደሊ ይመልሱሎም ብዛዕባ ለውጢ ፕሬዚደንት ግዜያዊ ምምሕዳር ዝምልከት ግን ክህሉ ከም ዝኽእል ዘተንብሀ መልሲ ከም ዝሃቦም እዩ ሰሚዕና ዘለና ጀነራል ታደሰ ወረደ ዝቐረበሉ ፕሬዚደንት ኩን ዝብል ሕርያ ግን ከም ዘይተቐበሎ እውን ነቲ ጉዳይ ቅርበት ዘሎም ፍልፍላት ሓበሬታ ጠቂሶምሎም ክሳብ ሕዚ ፕሬዚደንት ግዜያዊ ምምሕዳር ትግራይ ጌታቸው ረዳ ናበይ ኣትዩ ዝብል ኣብ ስሩዕ ስሩሑ ከም ዘሎ እዮም ብመስረት ዝረኸብናዮ ሓበሬታ ዘረድም ኣብቲ ዝሓለፈ ሰሙን ናብ ኣውሮፓ ጣልያን ተጓዒዙ ከም ዝነበረ ዝዝክር ኮይኑ ሕዚ እውን ኣብ ስሩዕ ስሩሑ ከም ዘሎ እዩ ተፈሊጦም እቲ ኣብ ትግራይ ለሚሱ ዘሎ ግዜያዊ ምምሕዳር ቅልጡፍ ምትዕራይ ክግበረሉን ህዝቢ ትግራይ መሊኡ ሓራ ክወፅን ሕግን ስርዓትን ዝኽበረላ መሬት ትግራይ ተስፋ ክትኸውን ተጋሩ በብኽርንዑ ይፅውዕ እዮም ዘሎም እቲ ኣብ ትግራይ ክግበር ዝፅዋዕ ዘሎ ምትዕራይ መንግስትነት ድማ ንሓደ ውድብ ጥራሕ ዝምልከት ዘይኮኖም ንኩሎም ፖለቲካዊ ሓይልታት ትግራይ ዝሓቆፈን ዘሳትፈን ሓዱሽ ናይ ስግግር መንግስቲ ክጣይሹ ፃውዒት ዝቐርቡ ዘሎም ትማሊ ውዕሎ መጋባኣያ ኣብ ገበን ቅትለት ንእስቲ ማህሌት ተኽላይን ተጋዳሪት ኣፀደ ታፈረን ተሳሊጦሎም ማእኸላይ ቤት ፍርዲ ዞባ መቐለ ትማሊ ኣብ ዝወዓሎ መጋባኣያ ኣብ ገበን ቅትለት ተጋዳሪት ኣፀደ ታፈረ ፍርዲ ዝሃበ እንትኸውን ኣብ ገበን ቅትለት ንእስቲ ማህሌት ተኽላይ ድማ ፍርዲ ንምሃብ ቆፀሮ ከም ዝሓዘ ተገሊፀሎም ኣብ ከተማ መቐለ ኣብ ልዕሊ ተጋዳሪት ኣፀደ ታፈረ ግፍዓዊ ቅትለት ዝፈፀመ ውልቀ ሰብ ብዕድመ ልክዕ ፅኑዕ ማእሰርቲም ክቕፃዕ ማእኸላይ ቤት ፍርዲም ዞባ መቐለ ወሲኖሎም ቢንያም ገብሪ ሚካኤል ዝተባሃለ ተኸሳሲ ኣብ ክፍለ ከተማ ሓውልቲ ከባቢ እንዳ ገብርኤል ንተጋዳሪት ኣፀደ ታፈረ ሓኒቑ ብምቕታል ኣብ ከባቢ እንዳ ገብርኤል ዝርከብ ጫካ ድርቢዋም ከም ዝኸደም ዓቃቢ ሕጊ ብመረዳእታ ሰንዮም ክከራኽር ፀኒሖም ተኸሳሲ ቢንያም ገብሪ ሚካኤል ብዝተጠርጠረሉ ገበን ግፍዓዊ ቅትለት ማእኸላይ ቤት ፍርዲ ዞባ መቐለም ጥፍኣተኛ ኮይኑ ስለ ዝረኸቦም 12 ሕዳር 2017 ዓ.ም ኣብ ዝወዓሎ መጋባእያም ዕድመ ልክዕ ማእሰርቲ ከም ዝፈረደሉም ገኢላ ዓቃቢ ሕጊ ቤት ፅሕፈት ፍትሒ ዞባ መቐለም ኣቶ ሓዱሽ ኣባዲ ተዛሪቦም ብተማሳሊ ማእኸላይ ቤት ፍርዲ ዞባ መቐለም ትማሊ ኣብ ዝወዓለ መጋባእያም ጉዳይ ገበን ቅትለት ንእስቲ ማህሌት ተኽላይ ከም ዝረኣየ እውን ገሊፆም እቶም ዓቃቢ ሕጊ ከም ዝገለፅዎም ኣብ ልዕሊ ንእስቲ ማህሌት ተኽላይ ብዝተፈፀመ ገበን ቅትለት ተጠርጢሮም ኣብ ትሕቲ ቀይዲ ዝርከቦም ተኸሰስቲ ብ28 ጥቅምቲም 2017 ዓ.ም ካብ መሰኻኽሪ ዓቃቢ ሕጊ ንዝቐረበሎም መረዳእታ ንክከላኸሉም ትማሊ 12 ሕዳር 2017 ዓ.ም
ቆጽረቱ ሃይቦም ነይሮም ብመሰረትቲ ማእኸላይ ቤት ፍርድ ዞባ መቐለም ትማሊ ኣብ ዝወዓሉ ምገባ እዮም ተኸሰስቲ ነቲ ዝቐረበሎም መረዳእታ ክከላኸሉ ብዘይምኽኣሎም ውሳነ ቅፅዓት ንምሃብ ን23 ሕዳር 2017 ዓ.ም ቆፅሮ ከም ዝሃበም ኣቶ ሓዱሽ ኣባዲ ገሊፆም ኣሎም። ናብ ሶማልያ ዝዋፍር ተልእኾ ሕብረት ኣፍሪቃ ዝሳተፈ ሃገራት ከምዘይተፈለጣ እቲ ሕብረት ኣፍሊጦሎም ኣብቲ ዝመፅእ ወርሒ ጥሪ ኣብ ሶማልያ ዝምደብ ናይ ሕብረት ኣፍሪቃ ተልእኾ ሰላም ዝሳተፈ ሃገራት ምስ መንመን ምዃንን ገና ከምዘይተወሰነም እቲ ሕብረት ኣፍሊጦሎም። ኮሚሽነር ሰላምን ፀጥታን ሕብረት ኣፍሪቃ ኣምባሳደር ባንኮሌ ኣዴም ዝሓለፈ ረቡዕ ኣብ ኣዲስ ኣበባ ንጋዜጠኛት ክዛረበን ከሎም ኣብ ተልእኾ ክሳተፋ ዝደለየ ሃገራት ሕቶአን ኣብ ምቕባል ኢና ዘለና ኢሉም ንሱ ኣስዒቡም ገና ኣብ መስርሕና ዘለና ሕቶም ምስ ዘቕረበ ሃገራት ከምኡውን ምስ መንግስቲ ፌደራል ሶማልያም ንማኸረለና ኢሎም ኢትዮጵያ ምስ ሶማሊላንድ ምርዳድ ስምምዕነት ድሕሪ ምፍራማም ኣብ መንጎ ኣዲስ ኣበባን ሞቃዲሾን ምስሓብ እናዓረገ ከም ዝመፀ ዝፍለጥ እዮም። ሚኒስትር ምክልኻል ሶማልያ ዓብድልቀድር መሓመድ ኑር ኢትዮጵያ ንላዕላውነትን ሓድነትን ሶማልያ ትጥሕ ስለ ዘላም ኣብቲ ኣትሚስ ዝበሃል ሓዱሽ ልኡኽ ሕብረት ኣፍሪቃም ክትሳተፍ ኣይክፍቀደላን ይምባሉ ዝፍለጥ እዮም። ወሃብ ቃል ጉዳያት ሚኒስትር ወፃኢ ኢትዮጵያ ነቢያት ጌታቸው ብወገኖም ሃገሩ ኣንጻር ኣልሸባብ ብምውጋእ ክትቕፅል ያ ኢሉ ነይሮም። እዚ ከምዚ ኢሉ እንከሎ ድማ ወታደራት ኢትዮጵያ ንወታደራት ሶማልያ ኣሲሮም ምባሉ ስዒቦም መንግስቲ ሶማልያ ናብ ግዝኣት ጁባላንድ ዝግበር በረራ ከም ዝኣገድ ተፈሊጦሎም። መንግስቲ ሞቃዲሾም ናብ ከተማ ዳሎ ግዝኣት ጁባላንድ ዝግበር በረራ ንፍርቲ ከምዘይግበር እቲ ዜና ኣፍሊጦሎም። እዚ ስጉምቲ እዚ ድማ ሰራዊት ኢትዮጵያ ነቶም ኣብ ትሕቲ ቁፅሩ ኣውዒልዎም ዝተባሃሉ ወታደ ሃገራት ኢትዮጵያ ክሳብ ዝለቅቕ ምዃኑ ተገሊፆም። ግዛኣት ጁባላንድ ኣብዚ ሕዝዋን ምስ መንግስቲ ፌደራል ሶማልያ ተባኣይሳም ናይ ባዕላ ግዛኣታዊ መረፃ ንምክያድ ኣብ ምንቅስቃስ ከም ትርከብ ፀብፀባት የመላኽተሎም። ካብ ድሕሪ ሕዚ ድማ ካብ ፌደራላዊት ሶማልያ ንባዕላ ከም ዘገለለትን ናይ ባዕላ ፕሬዚደንት መሪፃም ኣብ ዓርሰ ምሕደራ ንክትቕፅል ዓበይቲ ምንቅስቃሳት ትገብር ስለ ዘላ መንግስቲ ፌደራል ሶማልያ ድማ ነቲ ምንቅስቃስ ጁባላንድ ደው ንምባል ሰራዊት መዲቡ ይንቀሳቀስ ከም ዘለዮም ፀብፀባት ዘመላኽቱ ዘሎም። ይኹን እምበር ኣብቲ ግዝኣት ሕዚ እውን ከቢድ ወጥሪ ተፈጢሩ ከም ዘሎም ካብ እታ ሃገር ዝወፁ ዘለዉ ዜናት የመላኽቶም። ኩለን ሓወታትና ኣብ ልዕሊኹም ክነዝንበን ኢና ክብል ፕሬዚደንት ቭላድሚር ፑቲን ንምዕራባውያን ኣጠንቂቖም። ኩሎም ኣፀዋራት ሩስያ ኣብ ልዕሊ ሩስያ ከቢድ ምጥቃዕት ንምፍፃም ዓሊምን ሓገዝቲ ከበድቲ ኣፀዋራት ንዩክሬን ኣብ ልዕሊ ዝልግሳ ዘለዎ ሃገራት ከም ዝጥቀመሎም እቲ ፕሬዚደንት ኣፍሊጦሎም። ፕሬዚደንት ሩስያ ቭላድሚር ፑቲን ድማሊ ንመንግስታውያን ማዕኸናት ዜናት ሃገር ቀሪቡ ኣብ ዝሃቦ ጋዜጣዊ መግለፂ እዮም ኩሎም ኣፀዋራት ሩስያ ኣብ ልዕሊ ሩስያ ዘቕንዑ መጥቃዕቲ ንኽፍኖም ደገፍ ኣፀዋራት ዝገብራ ዘለዋ ሩስያ ንክትውቃዕ ዘፍቀዳን ሃገራት ንክውዕል ክንጥቀመሉ ኢና ክብል ይገሊፆም። እዚ ድማ ሕጋዊ መሰልና እዩ ክብል እዩም ተሓኒዩ ዘሎ እቲ ፕሬዚደንት። ሩስያ ክሳብ ሕዚ ተጠቒማትሉ ንዘይትፈልጥ ንፈለማ እዋን ናብ ዩክሬን ዘወንጨፈቶ ኢንተርኮንቲነንታል ባላስቲክ ሚሳይል ከም መስርሕ ፈተነ እዩ ክውሰድ ዘለዎ ኢሎም ንኩሎም ዘበናዊ ኣፀዋራትና ድማ ገና ኣብ ልዕሊ ዩክሬን ከም ፈተነ ተኩሳም ክንለማመደሎም ኢና ክብል እዩ ተሓኒዮም። እቲ ስጉምቲ እዚ ኣብ ልዕሊ ዩክሬን ጥራሕ ከም ዘይድረ ድማ እተን ኣብ ልዕሊ ሩስያ ኣእዳወን ዘዋጣውጣ ዘለዋ ዝምልከት ክፈልጦ ይግባእ ክብል እውን እዮም ኣጠንቂቑ ዘሎም። ኣብቲ ጉዳይ እዚ ኣብ ልዕሊ ሩስያ ዘቕንዐ ዝተፈላለዩ ምንቅስቃሳት ዘካይዱ ዘሎም ኔቶ እውን ሩስያ ንህላው ኣክተውሕስን ክተበርኽን ዘይተካይዶ መስርሕ ምክልኻል የለን ድሕሪ ምባን ኩሎም ኣብ ውግእ ዩክሬን ሩስያ ኢዶም ዘእትዉ ዘለዎ ሃገራት ሩስያ ከም ዘይተፃውሮም ኣጠንቂቐሎ ፑቲን። ፕሬዚደንት ዩክሬን ዘለንስኪ ብወገን ድማ ድሕሪ መግለፂ ቭላድሚር ፑቲን ኣብ ዝሃብ ርኢቶም ፕሬዚደንት ፑቲን ሩስያ ንዩክሬን ከም መፈተኒትን መለማመዲትን ክትገብራ ክንገብራ ኣይና ምባሉ ማሕበረሰብ ዓለም ዕቡድ ጎረቤት ኣጓኒፉና ከም ዘሎም ክፈልጠና ይግባእ ክብል እዩ ተዛሪቦም። ክብራትን ፍትዋትን ተኸታተልትና ነዚ ሰዓት ዘተኣኻኽብናይ ምዋናዊ ዜናታትን ሓደሽቲ ምዕባለታትን ዛዚሙና ምክትታልኩም ነመስግን።